ኤርትራን ተቀማጦ አውስትራሊያ ኒውዚላንድን ንጽምብል መበል 22 ዓመት ናጽነት ሃገሮም ብዝተፈላለየ መደባት ብውዕውዕ መንፈስ የብዕልዎ ከም ዘለው ካብ ቤት ጽሕፈት ጠቅላላ ቆንስል ኤርትራ በአውስትራሊያ ኒውዚላንድን ዝበጽሐና ሓበሬታ ገሊጹ ኣብ ከተማ መልበርን ኣብ ዝተኻየደ ብባህላውን ስነ ጥበባውን መደባት ዝተሰነየ ስነ ስርዓት ጠቅላሊ ቆንስል ኤርትራ በአውስትራሊያ ኒውዚላንድን አቶ በሽር እድሪስ ኑር ኣብ ዘስምዑ ቃል ናይ ሎሚ ዓመት በዓል ናጽነት ህዝቢ ኤርትራ ብሓያል ሓድነት መኸቱን ተጻብኦታት ጸላእት ብምፍሻል ኤርትራ ዘይትድፈር ሃገር ምዃና ኣብ ዘነጽረሉ እዋን ይበዓል ብምህላው ንኹሉ ኤርትራዊ ሓበን ምዃኑ ኣስሚሩሉ ኣብ ዝሓለፈ 22 ናይ ናጽነት ዓመታት ብልጽግትን ምዕብልትን ሃገር ንምህናጽ ኣብ ውሽጥን ወጻን ዝርከብ ህዝቢ ኤርትራ ዝተጻወቶ ተራ ቀሊል ከም ዘይነበረ ዝጠቐሰ አቶ በሽር ኣብ መስርሕ ህንጸት ሃገር ብውህደት ኣብ ውሽጥን ወጻን ዝርከብ ህዝቢ መንግስትን ሓይልታት ምክልኻልን ተመዝጊቡ ዘሎ ዓወት ንዝበረኸ ስራሕ ሓይሊ ዝዝርዕ ከም ዝኾነ ኣረዲኡ ኣቦ ወንበር ማሕበረኮም ኤርትራን ነበርቲ ኣውስትራሊያ ኒውዚላንድ ናቶ ዑመር ያሲን በወገኑ ጽምብል ናጽነት ስዋኣትና ዘሰክመና ሕድሪ ብምትግባር ነብስ ወከፍ ዜጋ ቃሉ ዘሐድሰሉ አጋጣሚ ከም ዝኾነ ገሊጹ እቲ ኣብ መልበርን ዝተኻየደ ጽምብል ጉጅለ ባህሊ ስኒት ብዘቕረበቶ ጣዕመ ዜማታትን ግጥምታትን ደሚቑ ምንባሩ ጽምብል ናጽነት ኣብተን ካልኦት ከተማታት ኣውስትራሊያ ኒውዚላንድን ድማ ብዝተፈላለየ መደባት ይቕጽል ከም ዘሎ ትዝበጽሐና ሓበሬታ ኣመልኪቱ زي خبركم تعذبتنا ساعة استدلوا زينا فسيمنا لنا استروف مدوات